ህወሓት መብዛሕትና ልቢ ዘይበልናዮ ከመናውሕ ዕድመ ስትራቴጂ ሒዝዎ ዘሎ ባይዘወይ ኣብ ትግራይ ከቢድ ዝኾነ ናይ ጦርነት ስነልቦና ፈጢርካ ዕድሜኻ ምንዋሕ እዩ ምክንያቱ ኣብዚ ከምዚ ዓይነት ስነልቦና ናይ ጦርነት ስነልቦና እንድሕር ደኣ ሃልዩ ከም ተባይታ ዘሎ ሕዚ ማለት እዩ መናእሰይ ንኣብነት ከይግፈፉ ጦርነት ከይህሉ ስንክልና ከይህሉ መስዋዕት ከይህሉ እዮም ዝሓስቡ እምበር ዝጭነቁ እምበር ስለ ስራሕ ፍጦርልና ፍትሐንግሱልና ፀጥሓሉልና ዳግመ ሕውየት ኣምፅኡልና ዝብል ሕቶ ነቲ ጉጅለ ይሓትዎን ስለዚ ንዓ ተጋደል ንዓ ሕለፍ ንዘይምባል እቲ መንእሰይ በቲ ዘሎ ናይ ጦርነት ስነልቦና ፈሪሑ ወይ ካብዚ ዓዲ ሃዲሙ ይወፅእ ወይ ከዓ ነቶም ካድርታት እንዳተገፀ ሰጥለጢሉ ይነብር ማለት ስለዚ TPLF ሓደ ከመናውሕ ዕድመ ሒዝዎ ዘሎ ናይ ጦርነት ስነልቦና ፈጢርካ ኣብቲ ሕብረተሰብ ወይ ራዕዲ ፈጢርካ ዕድሜኻ ምንዋሕ እዩ ባይዘ ብዙሕ መንእሰይ እዚ ነገር እዚ የፍርሕዎ እዩ ስለዚ ኣብ ትግራይ ኣብዚ ሕዚ እዋን ናይ ፍትሒ ሕቶ ናይ ማዕረ ተጠቃምነት ሕቶ ናይ ልምዓት ሕቶ ናይ ዳግም ሕውየት ሕቶ ናይ ደመዝ ሕቶ ወዘተ ዝኣመሰሉ ነቲ ዓዲ ዝጠቕሙ ነገራት ተረሲዖም ከይግፈፍ ከይእሰር ከይስዋዕ ከይስንከል ዝብል ስነልቦና ጥራሕ ተፈጢሩ እዚ ከዓ TPLF ምቹ ባይታ ይፈጥረሉ እዚ ኮነ ተባሂሉ ስራሕ ዘሎ እዩ ባይዘወይ ድሕሪ ፕሪቶሪያ ኩሉ ግዜ ስለ ጦርነት ይዘውግዕ ህወሓት ከምኡ እናገበረው ንሕና ኩሉ ግዜ ይፍርሕና እቲ መንእሰይ እውን ብፍርሒ ክስደድ ክርዕድ ከይሓትት ተገይሩ እዩ ማለት ስለዚ TPLF ከም ሓደ መናውሒ ዕድመ ዝጥቀመሉ ዘሎ ኣብ ትግራይ ከቢድ ዝኾነ ናይ ጦርነት ክመፅእ ይስነልቦና ምፍጣሪ ጦርነት ኣይመፅእን ማለት ኣይኮነን ግን TPLF ኮነ ኢሉ እቲ ነገር ኤክስፕሎይት ይገብሮን ይጥቀመሉ ኣሎ እዩ ንማሊ እዩ